ጉዳይ ጽምዶ ንሰላም ዶ ንኹይናት ብዝብል ቁርብተይ ኣብ ህሉ ኩነታት ትግራይ ዘሎ ኩነታት ክንገልጸልኩም ኢና ብፍላይ ኣብ ጉዳይ ጸጥታ ትግራይ ጉዳይ ዶብ ምኽፋት ተውሂሉ ዝንዛሕ ዘሎ ወረን ኣውታት ሓደ ነጥብ ክነልዕል ኢና ማለት እዩ ኣብ ሶሻል ሚድያ ሎም መቕነ ክመሓላለፍ ዝቐነየ ኤርትራ ካብ ዝተወሰኑ ቦታታት ሒዝዎም ዝነበረ ንድሕሪት ተመሊሰሎ ዝብል ወግዕታት እውን ሰሚዕና ነርና ኮይኑ ግና ኤርትራ ንድሕሪት ዝተመለሰሉ ምኽንያት ዝውጋዕ ዘሎ ሓሶትን ካብ ሓቂ ዝረሓቐን ምዃኑ እተን ብመንግስቲ ትግራይ ዝምወላ ሚድያ ተዘይቀርያ ተዛሪበን ኣለዋ ግን ሓዲኦም ብቅርሺ ከም በዓል ስታሊን ብቅርሺ ተደሊሎም መንግስቲ ኤርትራ ካብቲ ዶብ ካብቲ ቦርደር ናብ ቦርደሩ ከም ዝተመለሰ ገይሮም የውግዑ ኣለዉ እምበር ካብቶም ሓደ ሒዝዎም ዝነበረ ምንም ክሻ ሕዚ ኣይተላዕለን ሕሾት እዩ ግን ኦልሬዲ ባንዳ ተኮይንካ ዕሱብ ተኮይንካ ከምኡ ኢኻ ትገብር ከማንም ባንዳ ንጽበዮ ነገር እዩ ኮይኑ ግን ትዝውጋዕ ዘሎ ሕሾት ምዃኑ እውን ተረጋጊጹ የግዳስ खाली ጣጣውን ሒዝልና መጽእ ኣሎ ትነገርሱ ንምንታይ እዩ ኮይኑ ዘሎ ትኬላታት ተኸፊተሉ ሓቅን ምዝራብ ትኬላ ተኸፊቱ ማለት ታዩ ኣብቲ ኬላ ዝነበሩ ዝነቆጡ እዞም ሰራዊት አራዊት ኤርትራ ኣብቲ ኬላ የለውን ግን ኣብቲ ዓዲ ኣለዉ እዮም ኣብቲ ኬላ እዮም ዘለዉ ኣብቲ ዓዲ ብምህላዮም እውን ሓዲሽ ስራሕ ከፊቶም ኣለዉ ታይቲ ሓዲሽ ስራሕ ሸቐጣ ሙሉእ ናብ ኤርትራ ይኣትሎ ሸቐጣ ከዘብ ትግራይ ከመይ ይሓው ኮይኑ ዘሎ ዋጋ ናይ ሸቐጣ ክንዲ ምንታይ ወሲኹ ከም ዘሎ ኩሉ ትግራዋይ ዝዕዝዎ እዩ እዚ ዝኸበረሉ ምኽንያት ድማ ታዩ ከምቲ ንብለኩም ዘለና ይኸደሎ ሸቐጣ ነዳዲ እውን ይኸደሎ ነዳዲ እውን ተን ዘለዋኡ ተን ቁርብተይ ብእንትን ዝኸዳ ዘለዋን ኣብ ነዳዲ ሸቐጣ እውን ይኸደሎ ነዳዲ እውን ከም ዝኸደሎ ክንሕብረልኩም ንደሊ ብምቕጻል ድማ ህዝቢ እውን ሰላም ይረኸበን ምንም ዋላፍት ጸላእ ዘለውን ዓዲ ኮይናቶ ክለቅቀ ኣይከኣለን ኦልሬዲ ትምግፋዕ ግን ኣይቀረን ሕዚ እውን ይጋፋዕ ኣሎ ብቲ ወደኽደኽ ይበሃል ጽምዶ ገለ ዝመጸ ለውጥ የለን ምኽንያቱ ታዩ ውዕሊ መሰረት ዝገበረ ጽምዶ እውን ኣይኮነን ውዕሊ ዘይብሉ ድማ ኩሉ ግዜ ሰላም ዘስፍን ኣይኮነን ንባዕሎም ከም ዝጥዕሞም እዮም ዝገብሩ ዘለዉ ካብ ብምቕጻል ድማ ብፍላይ ኣብ ትግራይ ከቢድ ኮይኑ ዘሎ ጉዳይ ጸጥታ እዩ ጉዳይ ጸጥታ ትግራይ ፍርድ ቤት ዝሰርሑ ትካላት ኣብ ዘይሰርሑሉ ደረጃ በፂሖም ኣለዉ ታዩ ኦልሬዲ ፈሪዶም ይወፁ ኣብ ደገናዮም ቤተሰብ ብደንጎላ ድዩ ብኻዘራ ድዩ ካብቲ ቤት ፍርድ ብዝወፁ ብዙሕ ዓንቅፍቅፋት ብስሩውን ንሴፍቲኦም ሕልው ኣይኮነን ኣብዚ ኸ ሰዓት ፍርድ ቤታት ትግራይ መብዛሕትአን ተዓጽየን እየን ዘለዋ ማለት ፍርዲ ብኣግባቡ ኣይወሃብ ኢሉ ኣሎ ኦልሬዲ ተዓጽየን እየን ዘለዋ ምክንያቱ ቶም ፍርዲ ዝህቡ ኣካላት ቶም ሕጊ መፈጸምቲ ንብሎም ኣካላት ንድሕንነቶም ኣብ ዘስግእ ደረጃ ስለ ዝወፅሑ ማለት እዩ እዚ ድማ ብዋና ክሕተት ዝኽእል ጉዳይ ጸጥታ ትግራይ እዩ ጉዳይ ጸጥታ ትግራይ ዋና ሓላፍነቱ ኣብ ህዝቢ ሰላምን ጸጥታን ድሕንነቱን ንክሕለ ደኣ እምበር ወደኽደኽ ክብል ምስ ኩርኩራት ሻዕብያ ክጎዛጎዝ ዝሃቦ ስልጣን የለን ስለዚ ያው ኦልሬዲ ዝተዋወ ሓላፍነት ንጸጋም ብምግዳፍ ኦልሬዲ ሕዝፍቲ ወደኽደኻትን ኣብቲ ካልኦት ስለ ዘለው ትናይ ከተማ ጸጥታ ኢቨንት ናይ ህዝቢ ጸጥትኡ ኣይተሓለውን ክሻ ኸዚ ህዝብና ቀድሞ ኸዚ ብቶም ጸላእቲ ዝወጽሖ ግፍዒ ኸዚ እውን بتوم بمنجستي يكون بمنجست زموالو ليواوي يكون
بزي مولو ليباون استيل تقفعي استيلي كايد اللويو قطري سبب كم دلايو بنصانت سلك كدو لي قالن منعسي تزي قريو ناو غزوم مس محازتهم كشع 3 ساعات كم مشيت كم شيء قالوا بقى خم درو ساعات 10 تلو ازي دما تايت سغات تناي صطتا سغات مالتيو سو بفلاي نهزبي ندقفينا هزبي حيلنا اجيلكم تامنو نهزبنا صطتو دحننته خرغاغص غورو بفلاي ابت ناي غداي صطتا زلوخ معكالات مالتيو سلازي بوانانا تاينا نول زلنا بفلاي هزبنا سلامون صطتون كحللو ازي دما صطتو كحلته خوينو هزبن ناي صطت اكالات ايدن غوانتن خوينو كسرحلو اينا نول زلنا خوينو قلت هزبي بفقادنينات يكون كبابي كحلي مكرلو ግን ዝሞጾ ዘሎ ካፍቲ ህዝቢ ተወዲኡ ዝገብሮ ብልዓል ይኾነሎ ምክንያቱ ቲ ህዝቢ ከባቢ ክሕልተሎ መሳርያ ይውልን ግን ቶም ሰባት እውን ብፍላይ ሕዚ መሳርያ ዘለዎ ምን ይረአየሎ መሳርያ ሒዞም እስካብ ገዛ ሴርካ አቲኻ ዘሎ ሃፍቲ ሙሳድ ብፍላይ ካብ ዴታት ወርቂ ኣብ ገዛ ዘሎ ናውትታት ብሓይሊ ሙሳድ በቃ ቶም ጸላት ዝገብርዎ ዝነበሩ በቶም በምክንያት ተሸለልተኝነት ናይ ጸጥታ አካላት ህዝቡ ውን ይጋፋዓሎ ስለዚ መንግስቲ ናይ ጸጥታ አካል ካፍቲ ናይ ወደኽደኽ ወጪው ህዝብና ሰላም ዝረኽወሉ ረሃዋ ዝረኽወሉ ክፈጥረሎ ጽባሕ ታሪክ ባዕላ ክትሓተኩም እያ ህሊና ዘለውን ሰላም ረኽዩ አይደቅስን ስለዚ አውዚ ህዝብን ናይ ጸጥታ አካላት ብፍላይ ንህዝብ ዝወገንኩም ቶምስ አራዊት ሰራዊት ሻዕቢያ ወደኽደኽ ይሸና ትብሉ ወደኽደኽ ወሉ ጽባሕ አራዊት ሰራዊት ሻዕቢያ በዓል ኸወልዓኩም እዩ አሻዕቢት ህዝብ ድሕነና ይልከሙን ዝሰማዕኩም የለን ዝገበርኩም ወግፍዒ ይቅራ ዘብልውን ስለዚ ይኾነ ማለት እዩ ብምቕጻል ድማ ጉዳይ ናይ ጽምዶ ምዕባለታት ውን ዝተወሰነ ክብል ይደል እያ ጽምዶ መሰረት የብሉን ህዝብ ማእኸል ዝገበረ ይኮነን ህዝብ ማእኸል ዘይገበረ ጽምዶ ድማ ኩሉ ግዜ ታዩ ንኹይናት ዝጻመድ መንግስቲ እዩ ኩሉ ግዜ ህዝብ ማእኸል ዘይገበረ ተኾይኑ ኩሉ ግዜ ንኹይናት ዝግበር ጽምዶ እዩ እዚ ኹይናት ከም ተጋሩ እንታይና ንርብሐሉ እንታይ ከይና ዓላማና ነሳኽዕሉ ኢልካ ተሓሲብካ ዓላማና የግዳስ ከፋፊሉ ህዝብና ዘጽንት እንበር ዓላማና ዘሳኽ ይኮነን بخمي علامنا زساخ يكونن زلنا اتحز زلو صمدو بفلاي افت ميديا خم سمع زلنا نفانو زصمد ايو نمنግስት ኤርትራ ዝጸመደ እዩ ካው ድማ በዋናነት ተሞዳዳው ዝብሉ ናይ ትግራይ አካላት ውን ዝጸመደ እዩ ስለዚ ከም ተጋሩ ዝጽምዶ ዝጸሚና መሬትና ዶ ነምልስ ንኽእል ተይልና አይኾኒ ፋኖ ሕሊፉ ዝህብ አካል አይኮነን ኤርትራውን መሬቱ ሕሊፎ ይህብን صوت تصمدوسي أنحنا انتعينا نرخو maybe كحجزنا يخلينا نجمت من الوقت منجستي إلهي دلي تهلينا كنا علينا خلينا جن ناتجراي ربح زرقاقص أيقونن نتجراي زرقاقص ربح أيقونن زي الرقاقص اللي ربح كم تنولو لنا مريت حمرا زملس أيقونن مريت إيروب زملس أيقونن زيد ما نمتعيناكم زلنا مريت منجستي إرترا حلفو زهبه أيقونن رينا يوكو خذ صمدو ودخدخ بحال تلكو نشقط اشقط كاتدا يكيلا خوفيتو زلمبر نهزون كحلف يكفتن شقط اشقط كاتي سسوع نغاداي تግራይ ድማ ህዝቡ ኸየጸግብነታ ግዚያው ትረብሓ ክብል ኣብ شقط اشقط ምምልላስ ዘሎ በዋናነት እዚ ዝምውልዎ ዘለው ብትግራይ ዘለው ናይ ሰራዊት አመራርሓ አካላት እዮም ዝምውልዎ ዘለው እምበር እንትናት ይኮንን ንጹሃት ነጋደ ይኮንን ግን ምስቶም ነጋደ ኮይኖም በዋናነት በአብላላይነት ወይ ድማ ነትዕዳጋ ክጓሃር ዝገብሩ ዘለው አካላት ግን እቶም ናይ ጸጥታ አካላት እዮም እዞም ጸጥታ አካላት ኦረደ ብዝኸዚ ልዕሊ ሕግን ልዕሊ መንግስትን ትግራይ እዮም እዚ ንብል ዘለና ታዩ መንግስት ትግራይ ኦረዲ ድሕር ጌታቸው ፓራላይዝ ኮይኑ እዩ ፓራላይዝ ኮይኑ ማለትና ታዩ
ዳርጋ ዝኣረገ ሽማግለ ዘይናገር ሽማግለ እዩ ኮይኑ ዘሎ ስቑኢሉ እዩ ዝዕዘብ ዘሎ ምክንያቱ ሓይለ ይብሉን ኣገልግሎቱ ነቲ ድሕር ጉጅለ እዩ በዋናነት ድሕር ጉጅለ ድማ ዓላማኡ ንህዝቢ ኤርትራ ክዕንግል በዋናነት ድማ ነቶም መራሕቲ ኤርትራ ዝብልዎ እንዳሰምዐ ሸቐጥ ስደድ እንተተባሂሉ ሸቐጥ እውን ክሰድድ እዩ ይመስለኒ ትውዕሊ ስለዚ ተጋሩ ብፍላይ ነጋዶ ናብ ኤርትራ ዝኸድ እንተኾይኑ ካብኡ ድማ እንትን ተሰሚዕኹም ነታ ዘይትረብሕ ትርፊ ኢልኩም ንህዝብኹም ናብ ዘይመዋጥሮ ይተእትይዎ ጽባሕ ተመሊሳ እዚኣ ንዓኹም እያ ትበልዐኩም ህዝብኹም ዘይጸገበ ጸላኢኹም ክጸግብ ተሎ ጽባሕ ጽጋብ ጸላኢኹም ቁፅጻራዊዎ ጽባሕ ንዓኹም እዩ ክረግፀኩም ስለዚ ነጋዶ ብፍላይ ተጠንቀቑ ምስቶም መራሒ ዘይብሎም ንህዝቢ ዘይፈርሑ ነቶም ማህተም ዝኣርዩ ንኦም ምስኦም ኢድን ጓንትን ኮይኖም ትሰርሑ ዘለኹም ዓገብ ግበሩ ጽባሕ ሕገብ ዝነግሰሉ ፍትሒ ዝመፀሉ ናይ ታሪክ ተሓተት ትኾኑ ኢኹም ስለዚ ክጠቃለል ተሎ እንታይ እዩ እቲ ጽምዶ ንተጋሩ ምንም ዝጠቅመና ኣይኮነን ረብሓ ህዝቢ ትግራይ እውን ዘረጋግጽ ኣይኮነን ምክንያቱ እንድሕር ደኣ መሬትካ ዘይተግነየሉ እንድሕር ደኣ ህዝብኻ ተረጋጊዑ ዘይነብረሉ እንታይ እዩ ትረብሕኡ ካብኡ ድማ ሓደ ድማ እንታይ እዩ ትሰዓበይኑ እንታይ እዩ ብፌደራል መንግስቲ እንድሕር ተባኢስካ ኮይንካ ድሓርከ ብኸመ እዩ ውሑስ ዝኾነ ሰላም ክመጽእ ዝኽእል ኦልሬዲ ምስ ኤርትራ ሰላም ክገብር ኢልካ ምስ ህዝቢ ኢትዮጵያ ኢኻ ናብ ሓዊ ተኣቱ ዘለኻ ስለዚ ዘይዓርፍ ሓዊ ኢኻ ትፈጥር ዘለኻ ዘይዓርፍ ሓዊ ንከባቢ 27 ዓመት ምስ መንግስቲ ኤርትራ ፈጢሮምልና እንድዮም ካዚ ድማ ዘይዓርፍ ሓዊ ምስ ህዝቢ ኢትዮጵያ እታ ተራኸበና ንብላ ዘለና ውዕሊ ፕሪቶሪያ በጢሶም ዘይዓርፍ ሓዊ ክፈጥሩና እዮም ዝደልዩ ዘለዉ ስለዚ ትግራይ ነዚ ነገር እዚ ህዝቢ ትግራይ መንእሰይ ትግራይ እምቢ ክትብለለካ ኣይኾንን ኣይፋልን ህዝቢ ኢትዮጵያ ህዝቢ እዩ ሃገር እውን ናይ ምዃን ድሌት ተሃልዩ ምስ ህዝበይ ተረዳድየ ተሰማሚዐ ብሰላም መንገዲ ዝገብሮ እምበር ብሓይሊ ዝግበር የለን ብሓይሊ ማርኢናዮ እኮ ዘዕወትናዮ ነገር የለን 1.5 ሚልዮን ደኣ ኣሰዊና ስለዚ ብሰላማዊ መንገዲ ዘለቄታዊ ረብሓ ህዝቢ ትግራይ ብዘረጋግፀሉ መልክዕ ኢና ሃገር እውን ንገብር ተደሊና አለበለዚያ ሓደ ዲክታተር ናይ ኤርትራ ዲክታተር ንዋዕሉ ሰላም ይገበረ ኩሉ ግዜ ዕድምኡ ንምንዋሕ ኣብ ኩናት ዝነብር መንግስቲ ምስኡ መላፍንትነት ኣይድለና ከሌና እውን ኣይንደልን ከምኡ ዓይነት ባህሪ ዘለዎም እዮም ከምኡ ዝትምነዩ ነቶም ከምኡ ዝትምነዩ እውን ኣብኡ ፋጠርጠር ዝብሉ ዘለውን ዓገብ ክገብሩ ብፍላይ ከም እንበዓል ስታሊን ህዝቢ ትግራይ ረሲዕኻ ዘይተገበረ ዘየለ ዘይተለቀቀ ተለቂቁ ኢልካ ተመሊስካ ቅድሚ ከዘይ ኣብቲ ኩናት ብዚ ግንባር ኩናት ኣሎ ሓራ ወፂልካ ህዝቢ እቲኻ ከም ዘጨፍጨፍካዮ ካዚ እውን መሬት ኣብ ፀላእ እንዳሃለየ መሬት ነፃ ኮይኑ እንዳልካ ህዝቢ ከኣቲ ህዝቢ ሞ ክቅተል ትገብሮ ዘለካ ጻዕሪ ዓገብ ክትገብር ዓገብ ዘይትገብር ተኮይንካ እውን ህዝቢ ካብ ህዝቢ ልቢ ከም ዝወፅኻ እውን ክትፈልጥ ኣለካ ዓገብ ግበር ውግንና ኻን ህዝቢ ይኹን ህዝቢ ዝሓዘ ድማ ይውን ዝዕወት ስለዚ ሰላም ረሃዋን ህዝብና ሰላም ንትግራይ ሰላም ነታ ብኣራዊት ሰራዊት ኤርትራ ዝተደፈረተ ዶ ሰላም ይግበረልና ሰናይ መዓልቲ ብሩኽ መዓልቲ ይሕዋት